بعال سره أنبسا بني بعال سره أنبسا بني بعال سره أنبسا. سلام زكبركم تخطاتلتي سي ام اكسترا شو على توزينا سبورت حيزنا لكم قريبنا لنا نكتالكم بخبرنا عدم. كلب انتر مارشونتي اب تور دي فرانس 2024 ኤርትራዊ ቢንያም ግርማይ ተዓዋቲ ናይ ነጥቢ ቀጠልያ ማልያ ብምዃን ዕውት ብምዃኑ ክለብ ኢንተር ማርሽ ናይ ፈለማ ማልያ ዓወት ቱር ዲ ፍራንስ ዝረኸበትሉ ታሪኻዊ ዓወታ መዝጊባ ንዝመጽእ ውድድራት ሓንቲ ካብተን ተፈራሕትን ዓባይ ክለብን እውን ክትከውን እያ። ቢንያም ግርማይ ሰለስተ ናይ መድረኽ ዓወት ብምዝጋብ እቲ ቤልጂማዊት ክለብ ታሪኽ ከተመዝግብ ከላ ቢንያም ብወገኑ ናይ መጀመርያ ናይ መድረኽ ዓወት ዘመዝገበ ጸሊም አፍሪቃዊ ቀጠልያ ማልያ ዝወሰደ ናይ መጀመርያ ጸሊም አፍሪቃዊ ብምዃን ታሪኻዊ ዓወታ መዝጊቡ። ብጫ ማልያ ሉዊስ መንተስ ዝበለጸ ደረጃ ዘመዝገበ ተቀዳዳማይ ክለብ ኢንተር ማርሽ ኮይኑ ንውድድር ቱር ዲ ፍራንስ 2024 ኮይኑ ዛዚምዎ። ደቡብ አፍሪቃዊ መንተስ ካብ ዕውት ናይ ውድድር ቦጋቻ ብ1 ሰዓትን 11 ደቂቃን 50 ካልኢትን ድሕሩ ንውድድሩ መበል 20 ደረጃ ኮይኑ ፈጺሙ። ቤልጂማዊ ከበጉንሰንስ 3 ሰዓትን 56 ደቂቃን 5 ካልኢትን ድሕሩ ድማ መበል 69 ደረጃ። ጀርመናዊ ጆርጂ ዚመርማን 4 ሰዓትን 7 ደቂቃን 59 ካልኢትን ድሕሩ መበል 77 ደረጃ። ሆላንዳዊ ማልክ ታይሰን 4 ሰዓትን 40 ደቂቃን 14 ካልኢትን መበል 93 ደረጃ። ኤርትራዊ ቢንያም ግርማይ ብ5 ሰዓትን 12 ደቂቃን 47 ካልኢትን ድሕሩ መበል 113 ደረጃ። ፈረንሳዊ ሁጎ ባገ 5 ሰዓትን 17 ደቂቃን 26 ካልኢትን መበል 117 ደረጃ። ቤልጂማዊ ላውረንስ ሬክስ 5 ሰዓትን 18 ደቂቃን 20 ካልኢትን መበል 118 ደረጃ ብምሓዝ ተሰሪዖም። ቀጠልያ ማልያ ናይ ነጥቢ ቢንያም ግርማይ ብ387 ነጥቢ ነታ ቀጠልያ ማልያ ክውንና እንከሎ ጃስፐር ፊሊፕሰን ብ354 ነጥቢ ካልኣይ፣ ኮካርድ ብራያን ብ208 ነጥቢ ሳልሳይ ኮይኖም ተሰሪዖም ንውድድሮም ብሓያል ህልኽ ዛዚሞም። ተቀዳደምቲ ኢንተር ማርሽ ኣብዚ ናይ ነጥቢ ውድድር ላውረንስ ብ29 ነጥቢ መበል 55 ደረጃ፣ ሉዊስ መንተስ ብ25 ነጥቢ መበል 59 ደረጃ፣ ጆርጅ መርማን ብ22 ነጥቢ መበል 62 ደረጃ፣ ኮበጉሰንስ ብ20 ነጥቢ መበል 66 ደረጃ መዝጊቦም። ቀይሕ ነጠብጣብ ማልያ ናይ ዓቐብ ኣብዚ ናይ ሎሚ ዓመት ምስ ዝሃድመት ጉጅለ ክሃድም ዝተረኣየ ኤኳዶራዊ ሪቻርዶ ካራፓስ ብ127 ነጥቢ ኣንበሳ ዓቐብ ኮይኑ ዛዚሙ። ቦጋቻ ብ102 ነጥቢ ካልኣይ፣ ዮናስ ዊንጋርድ ብ70 ነጥቢ ሳልሳይ ብምዃን ቀዳሞት ሰለስተ ኮይኖም ተሰሪዖም። ካብ ክለብ ኢንተር ማርሽ ትእንኮ ናይ ዓቐብ ነጥቢ ዘመዝገበ ሉዊስ መንተስ ኮይኑ 8 ነጥቢ ብምብላል መበል 35 ደረጃ ተሰሪዑ። ካራፓስ ኣብ ዝተፈላለየ መድረኽ ብዘርኣየ ብሉፅ ምንቅስቓስ እቲ ምስ ዝሃድመት ጉጅለ ዝነውሐ ግዜ ብምጽናሕ ናይ ብሉፃት ብሉፅ ኮይኑ ተወሳኺ ሽልማት ተዋሂቡ እዩ። ጻዕዳ ማልያ ቤልጂማዊ ሬምኮ ኦኖፔል ብ83 ሰዓትን 48 ደቂቃን 14 ካልኢትን ንውድድሩ ብምፍጻም ብሉፅ መንእሰይ ተቀዳዳማይ ናይ ቱር ዲ ፍራንስ 2024 ብምዃን ተዓዋቲ ኮይኑ፣ እስጳኛዊ ካርሎስ ሮድሪገስ ብ15 ደቂቃን 46 ካልኢትን ድሕሩ ካልኣይ፣ አሜሪካዊ ማቴዮ ጆርገንሰን ሳልሳይ ብምዃን ሰለስተ ቀዳሞት መንእሰያት ኮይኖም ተሰሪዖም። ተቀዳዳማይ ክለብ ኢንተር ማርሽ ቢንያም ግርማይ 5 ሰዓትን 3 ደቂቃን 29 ካልኢትን ድሕሩ መበል 23 ደረጃ፣ ላውረንስ ሬክስ መበል 26 ደረጃ ብምሓዝ ተሰሪዖም። ናይ ጋንታ ደረጃ ክለብ ዩኤ ነቲ ውድድር ብ250 ሰዓትን 36 ደቂቃን 43 ካልኢትን ብምፍጻም ጎብለል ናይቲ ውድድር ኮይና፣ ክለብ ቪዝማ 31 ደቂቃን 51 ካልኢትን ድሕራ ካልአይቲ፣ ኩክ ስቴፕ ሶዳል 1 ሰዓትን 33 ደቂቃን 6 ካልኢትን ድሕራ ሳልሰይቲ ደረጃ ሒዘን። ክለብ ኢንተር ማርሽ ብ6 ሰዓትን 56 ደቂቃን 56 ካልኢትን ድሕራ ካብቲ ኣብቲ ውድድር ዝተሳተፋ 22 ክለባት መበል 17 ደረጃ ሒዛ ንውድድር ኣዛዚማ። ሓፈሻውን ፍሉይ ትዕዝብቲ ቢኒ ኣብ 3 ውድድራት ማለት ሳልሳይ፣ ሻምናይ መበል 12 መድረኻት ናይ መድረኽ ዓወት ከመዝግብ ከሎ ኣብ 5ይ መድረኽ መበል 9ይ ደረጃ፣ ኣብ 6ይ መድረኽ ካልኣይ ደረጃ፣ ኣብ 9ይ መድረኽ 9ይ ደረጃ፣ ኣብ መበል 13 መድረኽ 4ይ ደረጃ ብምሓዝ ብሓፈሻ ኣብ 8 መድረኻት ምስ ቀዳሞት 10 ብምእታው ደሚቑ ወፂኡ። ቢንያም ብሓፈሻ ናይ ዩሲአይ 210 ተወሳኺ ነጥቢ ብምዝጋብ ኣብዚ እዋን ሓደ ካብቶም ተጠመድቲ ተቀዳደምቲ ዓለምና ብምዃን ንውድድር ቱር ዲ ፍራንስ ብድምቀትን ብዓወትን ፈጺምዎ። ኮንግራቹሌሽን ኢንተር ማርቾንቲ። ብተወሳኺ ቢንያም ግርማይ ኣብ ዝኣተወ ውድድር ታሪኽ ዝሰርሕ ኣፍሪቃዊ ተቀዳዳሚ
እዚ ጽሑፍ CNN ቢንያም ግርማይ ኣመልኪታ ሎሚ ኣብ ገጻታ ዘስፈረቶዩ ናባኹም ነብሎ ሎም ዓመት ቢንያም ግርማይ ኣብ ቱር ዲ ፍራንስ ዘመዝገበ ዓወት ንብዙሓት ኣፍሪቃውያን ኣሰሩ ክሕዘት ተባብዕዩ ኣቀዲሙ ኣብ ዛወርሕን ሳልሳይ መድረኽ ቱር ዲ ፍራንስ ድሕሪ ምዕዋቱ ኣብ ታሪኽ ቅድድም ብሽክለታ ቀዳማይ ጸሊም ኣፍሪቃዊ መድረኽ ቱር ዲ ፍራንስ ተዓወተ ክኸውን በቂዑ ነይሩ። ንዑ ስዒበን ዝመጻ ክልተ ዓወታቱ ምስ ኣብ መንጎ ቅጽበታዊ ውድድር ዝኣክቦ ነጥቢ ንቀጠልያ ማልያ ናይዚ ውድድር እውን ክለብሳ በቂዑ። ቢንያም ኣብዚ ውድድር ብደረጃ ዓለም ዝጥመት ዓቕሚ ዘለዎ ክኢላ ቅጽበታዊ ውድድር ምዃኑ እውን ኣርእዩ። እዚ ተቐዳዳማይ ክለብ ኢንተር ማርሽወንት ዝኾነ ኤርትራዊ ኣብ ታሪኽ ጅሮ ኢጣልያ ቀዳማይ መድረኽ ጅሮ ዝተዓወተ ጸሊም ኣፍሪቃዊ ዝብል ክብሪ ኣጽሒፉ ነይሩ እዩ። ብዛዕባ ወልድ ቱር ወመውዳር ቢንያም ኣብዚ ቱር ዲ ፍራንስ ምስ ኤውሮ ስፖርት ኣብ ዝገበረው ሓፂር ቃለ መሕተት ከም ዝስዕብ ኢሉ ነይሩ። ደስ ዘብል እዩ ንኣሽቱ ተቐዳድምቲ እውን ራእይ ዘትሕዝዩ ኣብ ኤውሮጳውያን ጋንታታት ኣበርቲዕካ ጽዒርካ ብቕዓትካ ምስ ተርኢ ኣብ ኣፍሪቃውያን ተቐዳድምቲ ወፍሪ ገብራ ዘኽእል መገዲ መኽፋት እዩ። ኣብዚ ውድድር ኣነ ጥራይ ጸሊም ኣፍሪቃዊ ዘለኹ በዚ ድማ ዕጉባ ኣይኮንኩን ብዙሓት ክህልው ነይሮም ክብል ገሊጹ ነይሩ። ቢንያም ኣብ ርእሰ ከተማ ኤርትራ ዝኾነት ከተማ ኣስመራ ተወሊዱ ዝዓበየ ኮይኑ ከም ዝበዝሑ ኤርትራውያን ወትሩ ክረምቲ መሳኹት ቴሌቭዥን ቱር ዲ ፍራንስ እናተዓዘበ ይዓብዩ። ቢንያም ኣብ መደቀሲኡ ስእሊ ናይ ብሉጻት ዘድንቖም ቮላቲስታታት ማርክ ካቫንዲሽን ፔተር ሳጋንን ስእልታት ኣብ መደቀሲኡ ጥቅዕ መንባሩ ዝገለጸ ኮይኑ ንሱ ንፕሮፌሽናል ተቐዳዳማይ ዳንኤል ተክለ ሃይማኖት እናተዓዘበ ይነቃቃሕን ኣሰሩ ክሕዝን ይጽዕር ነይሩ። ዳንኤል ተክለ ሃይማኖት ፈላመ ንኤርትራ ኣብ ኦሎምፒክ ዝወከለ ተቐዳዳማይ ኮይኑ ኣብ 2012 ኣብ ለንደን ንኤርትራ ወኪሉ መቅደዳሙ ይዝከር። ኣብ መበል 18 ዓመት ዕድሚኡ ናብቲ ኣብ ኣልፕስ ስዊዘርላንድ ዝርከብ መሰልጠኒ ማእከል ዩሲኣይ ተሰጋጊሩ። ቢንያም ኣብዚ ማእከል ቀልጢፉ ነዚ ሓድሽ ቦታ ከለማምዶ ብዘይምኽኣሉ ደንጉዩ ንጥፈታቱ ብምጅማር እዩ ሳይክሊንግ ኩክሊ ትሕብር። ዳርጋ ንሓደ ዓመት ዝኾነ ንጥፈታት ኣየካየድኩን ምክንያቱ ቅድም ክመሃር ነይሩኒ ብዛዕባ ኤውሮጳ ዝኾነ ዝፈልጦ ይነበረን ካብቲ ኣብ ኤርትራ ዝለመድኮ ኣዝዩ ዝተፈለየ እዩ ቋንቋ እንግሊዝ ክለምድ ነይሩኒ ብዓብይ እውን ቋንቋ ብሽክለታ ክፈልጥ ነይሩኒ እዚ ድማ ግዜ ዝወስድ ክብል ንሳይክሊንግ ዊክሊ ገሊጹ ነይሩ። ኣብ ናይ ጁኒየር ውድድራት ድሕሪ ምድማቑ ክለብ ኢንተር ማርሽወንቲ ንቢንያም ግርማይ ኣብ 2021 ኣፈሪማ ዋንነታ ጌራቶ። ቢንያም ንዛ ቤልጅማዊት ጋንታ ነዊሕ ዓመት ዘጽንሖ ኮንትራት ምስ ፈረመ ኣብ ዝገበረው ቃለ መሕትት ኣብ ታሪኽ ቅድድም ብሽክለታ ኣፍሪቃ ሓድሽ ታሪኽ ክጽሕፍ ዕድል ትበኒ ጋንታ ብምርካበይ እንደቂ ሃገረይ ዘሐጉስ ነገር ምዃኑ ኣይጠራጠርኒ። ኣብ ዝቅጽል ዓመታት ምስ ጋንታ ዓበይቲ ዓወታት ከመዝግብ ክጽዕረይ ክብል ተዛሪቡ ነይሩ። ኣብ 2022 ኣብ 10ይ መድረኽ ጂሮ ዲ ኢጣልያ ንብሉጻት ስፕሪንተራት ረቲዑ ቀዳማይ ናይ ግራንድ ቱር ናይ መድረኽ ዓወት ከመዝግብ ዝበቕዐ ቢንያም ኣብ ታሪኽ ቀዳማይ ጸሊም ኣፍሪቃዊ ኣብ ግራንድ ቱር መድረኽ ዓወት ዘቁጥረ ክኸውን በቂዑ። ዳንኤል ተክለ ሃይማኖት ኣብ መጀመርያ ዝሒዝናዮ ዘለና ዓመት ብዛዕባ ቢንያም ግርማይ ኣብ ዝተሓተተሉ ዓወታቱ ኣብ ሓፂር ግዜ ምምጾም ማራዩ ኣደኒቕኒ ምስኒ ዓለም ዝበለጹ ተቐዳድምቲ ተወዳዲሩ ከምዚ ዓይነት ናይ ቅጽበታዊ ውድድር ክእለት ከርኢ ምኽኣሉ ዘለዎ ዕቑር ዓቕምን ተውህቦን ዘገርም ክብል ገሊጽዎ ነይሩ። ቱር ዲ ፍራንስን ክብርታቱን ዝሓለፈ ዓመት ፈላም ናይ ቱር ዲ ፍራንስ ዓመቱ ዘሕለፈ ቢንያም ኣብዚ ዓመት ስፖርት ኣብ ቱር ዲ ፍራንስ ሕልሚ ዝኾነ ናይ ውድድር ግዜ ዝሕልፍ ዘሎ ሓደ ሓምለ ኣብ ሳልሳይ መድረኽ ቱር ዲ ፍራንስ ብሉጻት ቮላቲስታታት ረቲዑ ቀዳማይ ተርታ ብምሓዝ ፈላም ናይ ቱር ዲ ፍራንስ ዓወቱ ከመዝግብ በቂዑ። መሰረት ጸብጻብ ሮይተርስ ኣብ ታሪኽ ቱር ዲ ፍራንስ ክልተ ኣፍሪቃውያን ጥራዮም ናይ መድረኽ ዓወት መዝግቦም ነይሮም። እዞም ክልተ ተቐዳደምቲ ጸዓዱ ደቡብ ኣፍሪቃውያን ኮይኖም ቢንያም ኣብ ታሪኽ ቱር ዲ ፍራንስ ቀዳማይ ናይ መድረኽ ዓወቱ ዘመዝገበ ጸሊም ኣፍሪቃዊ ብምዃን ብደሚቕ ቀለም ተጻሒፉ ዝዝከር ታሪኽ ኣጽሒፉ ኣሎ። ድሕሪ ቀዳማይ ዓወቱ ቢንያም ንሮይተርስ ኣብ ዝሃቦ መግለጺ ኣባል ቱር ዲ ፍራንስ ኮንካ ክትሳተፍ ዘሐጉስ እዩ ኣብዚ ክሳተፍ ሕልሚ ነይሩኒ ሕጂ ስምዒተይ ቆጻጽሮ ኣይክእልኒ ክብል ንሮይተርስ ብዓወት ቃሉ ዝሃበ ቢኒ ቀጺሉ ዝሓለፈ ዓመት ንፈለማ ግዜ ተሳቲፈ ነይረ ብዙሕ ተመክሮ እውን ኣኪበ የኺደ ብዙሕ እውን ኣማሓይሸ መጽአ ዓወት ከመዝግብ ዘይእመን ነገር እዩ ክብል ተዛሪቡ። ድሕሪ ዝዓወት ቢንያም ንሻምናይን 12 መድረኽ እውን ብምዕዋት 3 ናይ መድረኽ ዓወት ከመዝግብ በቂዑ። እዚ ዓወታት ድማ ንጸለምቲ ኣፍሪቃውያን ናይ ቅድም ብሽክለታ ከተኩሩ ዝዕድም ዓወት እዩ። ከም ምልክት ኣፍሪቃ ኾንካ ኣብዚ ውድድር ክትሳተፍ ብጣዕሚ ከቢድ እዩ ብርግጽ ጸቕጥሎ ማዕሪኡ ድማ ደፍኣ ሓይሉ ኮይኑ ክብል ብዛዕባ እዚ ውድድር ዘለዎ ጸቕጢ ንኤውሮ ስፖርት ሓቢሩ ነይሩ። ኣብ 16 መድረኽ ቢንያም ግርማይ መውደቕቲ ኣጋጢሞ ነይሩ። እዚ መውደቕቲ ከቢድ ብምንባሩ ነታ ንሱ ለቢስዋ ዝነበረ ቀጠልያ ማልያ ንምውናን ውድድር ክህሉ ከም ዝኽእል ዘንፍት ብዙሕ ኣርእስታት ተላዒሉ ነይሩ። ኣብ 17 መድረኽ ቢንያም ምስ ቃንዙኡ ነታ መድረኽ ብምዛም ክሳብ መዛዘም ተጓዒዙ ነዛ ማልያ ኣውሒሱ ይርከብ። ኣብ ታሪኽ ቅድድም ብሽክለታ ቀዳማይ ብድምር ነጥቢ ቀጠልያ ማልያ ዝተዓወተ ኣፍሪቃዊ ቢንያም ግርማይ። ዝኸበርኩም ተኸታተልትና
ንሕጂ ሒዝናዮ ዝቀርብና መደብ እዚዩ ነይሩ በቲ ዘቅርብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ንዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሐኩም ድማ ሳብስክራይብ ሼር ላይክ ኣይትርስዑ እንዳበልና ምክታልኩም ኣዚና ነመስግን አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ